سلامن طعنان نخلكم تختاتلتي يخون እንዳበልኩ ናብ ናይ ለማዓንቲ መደበይ ከኣቱን ከለኹ ኣብ ናይ ለማዓንቲ መደበይ ደቂ ኣንስትዮ ብጾታዊ ርክብ ተዘይ ዓጊበን ዘርእዮ ጠባያት ሒዘልኩም መጽእ ኣለኹ ነዘን ጠባያት ምፍላጥ ስፔሻሊ ንደቂ ተባዕትዮ ኢፌክቲቭ ዝኾነ ጾታዊ ርክብ ትገብሩ ከም ዘለኹምን ታጓል ኣንስተይቲ ብጾታዊ ርክብኩም ተዓግብ ከም ዘላ ንምፍላጥ ዝሕግዘኩም እዩ ንደቂ ኣንስትዮ ድማ ከምዚ ዓይነት ጠባይ ከተርእያን ከለኽን ናይ ጾታዊ ርክብ ድሌትክን እንዳቀነሰ ክኾን ስለዝኽእል ነዚ ነገር ምፍላጥክን ኣብ ጾታዊ ርክብ ህይወትክን ከተማሕሽኦ ዝግበአክን ነገራት ንምፍላጥ ዝሕግዘክን እዩ ነዚ ለቅድሚ ናብ መደበይ ምእታወይ ነዚ ቻነል ሓደሽ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጾታዊ ርክብ ንሓዳር ህይወት ከምኡውን ናይ ጥዕና ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት መደብና ናብ ብዙሓት ንኽበጽሕ ላይክ ጌርኩም ጀምርዎ ናብ መደበይ ክምለስን ከለኹ ሓንቲ ጓል ኣንስተይቲ ብጾታዊ ርክብ ተዘይ ዓጊባ ካፕተርኤን ጠባያት ተቀዳማይ ኮይኑ ንረኽቦ እንታይ እዩ ፊድባክ ዘይመሃብ እዩ ንኣብነት ለማዓንቲ ዝገበርኩሞ ጾታዊ ርክብ ከመይ ከም ዝነበረ ከይተዘራረብኩም ሕቆኣ ሂባ ምድቃስ ክኾን ይኽእል ነዘን ጠባይ ክትሪኡ ከለኹም ደቂ ተባዕትዮ ጾታዊ ርክብኩም ከመይ ከም ዝነበረ ንምሕታትን ትዝነበረን ዘጋጠመን ጸገም እንተሃልዩ ምፍላጥ ቀጻሊ ንትገብርዎ ጾታዊ ርክብኩም ዝሓሸ ንምግባር ዝሕግዘኩም እዩ እቲ ካልኣይ እንታይ እዩ ንዓራት ትኸድሉ እዋን ምፍልላ እዩ ንኣብነት ድራር በሊዕኩም ኣብ ናይ ድቃስ ሰዓት እትወዲ ቲቪ እንዳረአየ ንሳ ድማ ናብ ዓራት ከይዳ ትድቅስ እንተኾይና ወይ ከዓ እትወዲ ናብ መደቀሲ ክፍሊ ኣብ ዝኣተሉ እዋን ጾታዊ ርክብ ክገብር ኣብ ዝሓስበሉ እዋን እታ ጓል ኣንስተይቲ ናብ መደቀሲ ክፍሊ ዘይምምጻኣ ዘርእዮ ብጾታዊ ርክብኩም ትረኽቦ ዘላ ዕግበት ትሑት ምዃኑ እዩ ምክንያቱ እንታይ እዩ ብጾታዊ ርክብኩም ዕግብቲ ተትኾን ነይራ ናብ መደቀሲ ክፍሊ ኣብ ተኣትውሉ እዋን ቀዲማ ንጾታዊ ርክብ ተዳልያ ክጸንሐኩም ነይራ እያ ስለዝኾነ ምሸት ጾታዊ ርክብ ክትገብሩ ሓሲብኩም ናብ መደቀሲ ክፍሊ ብሓደ ዘይትኸዱን ሓደ ተራፊ ወይ ከዓ ዘንጋዕ እንተኾይኑ ናይ ጾታዊ ርክብ ዕግበት ዘይምጥዓም ከም ዘሎ መርአይ እዩ እቲ ሳልሳይን ተደጋጊሙ ዝረአን ናብ ዝኸፍአ ሌቨል ከዓቢ ዝኽእል ድማ እንታይ እዩ ናይ ጾታዊ ርክብ ስምዒት ምቕናስ እዩ ንኣብነት ብዛዕባ ጾታዊ ርክብ ክትዕልላን ከለኻ ሰውነታ ትነኻኽእሉ እዋን ምንም ዓይነት መልሲ ዘይትህበካ እንተኾይና ናብ ትሰርሖ ዘላ ስራሕ ጥራሕ ተቐልብ እንተኾይና ጾታዊ ርክብ ምሳኻ ክትገብር ድሌት ከም ዘይብላ መርአይ እዩ ስለዝኾነ ብዝኻልኩሞ ዓቕሚ ናይ ጾታዊ ርክብ ድሌተን ቅድሚ ምቕናሱ ኣብ እዋን ርክብኩም ዕግበት ክትፈጥሩለን ክትክእሉ ኣለኩም እቲ ራብዓይ ድሕሪ ጾታዊ ርክብኩም ክትሕቆፍ ዘይምድላይ እዩ ድሕሪ ርክብኩም ተሲኣ ናብ ካሊእ ስራሕ ክትኣቱ ትኽእል እያ ዓጋባይ ዝኾነ ርክብ ምስ ገበርኩም ከምዚ ዓይነት ጠባይ ኣይተርኢን ኮይኑ ግና ተሓቕፈከን ኣብ ክሳድካ ከባቢ እቱ ኢላ ናይ ምድቃስ ጠባይ እያ ከተርኢ ትኽእል ኣብ ገጻ ዝረአይ ተሓጓስ እውን ይህሉ እዩ ስለዝኾነ ድሕሪ ርክብኩም ክትሕቆፍ ዘይትደሊ እንተኾይና ብጾታዊ ርክብኩም ከም ዘይተዓግብ ዘላ መፍለጢ ጠባይ እዩ እቲ ሓምሻይ ኣብ እዋን ጾታዊ ርክብኩም ካልኦት ነገራት ምግባር እዩ ንኣብነት ስልኪ ኣብ መንጎ ጾታዊ ርክብኩም ተተደዊሉ ኣልዒላ መልሲ ምሃብ ክኾን ይኽእል ምናልባት እውን ክትዓጾ ምሙካር ንባዕሉ ኣብ እዋን ጾታዊ ርክብኩም ትሰርሖ ዘለኻ ጌጋ ከም ዘሎ መፍለጢ እዩ ስለዝኾነ ነዘን ጠባያት እንተሪኢኹም ኣብ እዋን ጾታዊ ርክብ ዕግበት ተፈጥሩለን ከም ዘየለኹም ብምፍላጥ ንምምሕያሽ ምሙካር እዩ ንሓንቲ ጓል ኣንስተይቲ ዕግበት ምፍጣር ቀሊል እዩ ከመይ ጌርና ኢና ክነዕግበን ንኽእል ንትብሉ ድማ ንሓንቲ ጓል ኣንስተይቲ ናብ ናይ ጾታዊ ርክብ ዕግበት ንምእታው ክቅድም ዘለዎ ነገር ንዓኣ ናብ ናይ ጾታዊ ርክብ ስምዒት ምእታው እዩ ናብ ናይ ጾታዊ ርክብ ሙድ ምስኣተኹማ ትመርጽዎ ቦታ ድማ ሳይለንት ዝኾነ ጽሩይ ዝኾነ ቦታ ክኸውን ኣለዎ ብድሕሪኡ ንውሕ ንዝበለ ግዜ ሂብኩም ፎር ፕሌይ ምግባር እዩ ፎር ፕሌይ ማለት ቅድሚ ጾታዊ ርክብ ዝግበር ምስዕዓም ምንኽኻእ ምትሕስሳይ ምልፋዕ እዚኦም ኩሎም ነገራት ፎር ፕሌይ ኢልና ንጽውዖም እዮም ስለዝኾነ ልዕሊ 20 ደቂቕ ሂብኩም ፎር ፕሌይ ክትገብሩ ክትክእሉ ኣለኩም ኣብዚ ግዜ ኣብ እዋን ፎር ፕሌይ ኣብ ጸጉራ ኣብ ክሳዳ ኣብ እዝና ኣብ ኣጥዋሕታ ከባቢ በጻብዕትኹምን ብመልሓስኩምን እንዳነኻኽኣኹም ናይ ጾታዊ ርክብ ስምዒታ ንኽልዓል ምግባር እዩ ብድሕሪኡ ኣብ ገጻ ዝረኣዩ ለውጥታት ከምኒ ዓይናን ገጻን ምቕያሕ እንተሪኢኹም ናብ ልዑል ዝኾነ ስምዒት ከም ዝኣተወት መፍለጢ ሜላ ስለዝኾነ ብድሕሪኡ ናብ ጾታዊ ርክብኩም ብምእታው ልዑል ዝኾነ ዕግበት ክትፈጥሩለን ትኽእሉ ኢኹም ምስዚ ተታሒዙ ኣብ እዋን ፎር ፕሌይ ናብ ስምዒት እንተእቲኹማ ኣብ ብልዕታ ከባቢ ራሕሲ ክትፈጥር እያ ራሕሲ ኣብ ብልዕታ እንተሃልዩ ድማ ናብ ልዑል ዝኾነ ዕግበት ንኽተብጽሕወን ዝሕግዘኩም እዩ ኣብ እዋን ጾታዊ ርክብኩም ሕማም
ንኸይስምዓውን እዚ ራሕሲ ክሕግዝ ኣይኽእል እዩ። ስለዝኾነ በዚ ሜላዚ ዕግበት ምፍጣር ቀሊል ከም ዝኾነ ክትርድኡ ክትክእሉ ኣለኩም። ቀልጢፍኩም ናብ ጾታዊ ርክብ ምእታው ዘይኮነስ ግድን ቅድሚ ጾታዊ ርክብ 20 ደቂቕን ልዕሊኡን ፎርፕሌይ ምግባር ኣዕጋባይ ንዝኾነ ጾታዊ ርክብ ኣገዳሲ ነገር ከም ዝኾነ ክትፈልጡ ኣለኩም። ነዚ ኢለ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። መደብና የምህር እዩ ኢልኩም እንተሓሲብኩም ላይክ ሼር ግበርዎ። ሰላምን ጥዕናን ንኹላትና። ይቀኒየለይ።